ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ክብሪ ንኣምላኽና ይኹን። እዚ ንዝበለጸ መዓልቲ ዝኸውን ዝበለጸ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ንጎይታ ዘለና ፍቕሪ ዝብል እዩ። መጽሓፍ ክዛረብ ከሎ ሮሜ ምዕራፍ 8 ጥቕሲ 28፣ ነቶም ንኣምላኽ ዘፍቅሩ፣ ኣምላኽ ዘፍቅሮም ኣይኮነን ኢሉ፣ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። ርኢኹም ብሩኻት፣ ጎይታ ንዓና ዘለዎ ፍቕሪ ሓደ እዩ። ንሕና ንጎይታ ዘለና ፍቕሪ ግን ሓደ ኣይኮነን። ክሳዕ ክንደይ ኢኹም ንጎይታ ተፍቅርዎ? ክሳዕ ክንደይ ንጎይታ ከም ተፍቅርዎ ህይወትኩም እዩ ዝምስክር። ክሳዕ ክንደይ ንጎይታ ከም ተፍቅርዎ ውሳኔኹም እዩ ዝምስክር። ክሳዕ ክንደይ ንጎይታ ከም ተፍቅርዎ እትገድፍዎ ነገር እዩ ዝምስክር። ክሳዕ ክንደይ ንጎይታ ከም ተፍቅርዎ እትህብዎ ነገር እዩ ዝምስክር። ምኽንያቱ ፍቕሪ ብተግባር እያ ትግለጽ። ፍቕሪ ወሃቢት እያ። ንጎይታ እንታይ ትህቡ? ንመንግስቱ እንታይ ትህቡ? ክሳዕ ክንደይ ከ ስለ ጎይታ ትገድፉ? ርኢኹም፣ ገለ ስለ ጎይታ ህይወቶም ኣሕሊፎም ሂቦም እዮም። ገለ ስለ ጎይታ ግን ሞቢሎም እኳ ክህቡ ይክእሉን። ገለ ስለ ጎይታ ግን ቅርሺ እኳ ክህቡ ይክእሉን። ንምንታይ ተተባሃለ ንዕኡ ዘለና ናይ ፍቕሪ ዕምቀት ሓደ ኣይኮነን። ብመጠን ክርስቶስ ዝተረዳእካ ኢኻ ንዕኡ ተፍቅሮ። ብመጠን ቃሉ ዝበርሀልካ ኢኻ ንዕኡ ተፍቅሮ። ገለ ንህይወቶም ስለ ወንጌል ክሳዕ ሞት ኣየፍቅርዋን፣ ገለ ግን ንህይወቶም ካብ ኩሉ ነገር ይሓብእዋ እዮም ዘለዉ። ስለ ጎይታ ምንም ዋጋ ክኸፍሉ ድልዋት ኣይኮኑን። ርኢኹም፣ ኢየሱስ ክርስቶስ ተዓዲሙ ምስ ከደ ናብ ሓደ ቤት እታ ሰበይቲ መጺኣ እንዳነበዐት እግሩ ብንብዓታ ክትሓጽብ ኮላ ከምዚ ኢሉ ኢየሱስ ተዛሪቡ፣ "ኣነ ናብ ቤትካ ኣትየ ማይ እኳ ኣይቀረብካለይን" ኢልዎ። ንሳ ግን ክሳብ ሕጂ ብንብዓታ ጌራ ትደርዘኒላ ኢልዎ። ብዙሕ ዝተገደፈሉ ብዙሕ እዩ ዘፍቅር ኢልዎ። ኣንቱም ብሩኻት፣ ንጎይታ ዘለኩም ፍቕሪ ክሳዕ ክንደይ ዓቢ፣ ክሳዕ ክንደይ ኢኹም ግዜኹም ህይወትኩም ንዕኡ ሂብኩም፣ ክሳዕ ክንደይ ኣብ ኩሉ ነገራትኩም ኢየሱስ ጎይታ ኮይኑ? ንምድሓን ጥራሕ ዲኹም ጎይታ ጌርኩሞ ወይስ ናይ ብሓቂ ኣብ ኩሉ ስጉምትታት ናይ ህይወትኩም ጎይትነቱ ይግለጽ ኣሎ እዩ? ገለ ንምድሓን እዮም ንየሱስ ጎይታ ጌሮሞ፣ ገለ ግን ኣብ ኩሉ ነገራቶም ንየሱስ ጎይታ ጌሮሞ እዮም። ምኽንያቱ ንዕኡ ዘለና ፍቕሪ ሓደ ኣይኮነን። ብዘፍቀርኩሞ መጠን ንወንጌል ክትተውሁ ኢኹም። ብዘፍቀርናዮ መጠን ኩሉ እንትናና ኣሕሊፍና ንዕኡ ክንህብ ኢና። እቲ ንህይወቱ ምእንትኡ ዘሕልፋ ንሱ ንህይወቱ ይረኽባ ኢሉ እዩ መጽሓፍ ቅዱስ። እቲ ንህይወቱ ዝረኸባ ግን ከጥፋ ኢሉ እዩ። ርኢኹም፣ ስለ ጎይታ ኩሉ እንተ ደኣ ገዲፍኩም ብዕጽፊ ክትረኽብዎ ኢኹም። እንተ ደኣ ኩሉ ንዕኡ ዘይትገድፉ ኮንኩም ግን ብዙሕ ነገር ክትከስሩ ኢኹም። ንዕኡ ዘለኩም ፍቕሪ እዩ ኩሉ እንትናኹም ንዕኡ ክትህቡ ዝገብረኩም። ገንዘብኩም ድዩ፣ ህይወትኩም ድዩ፣ ግዜኹም ድዩ፣ ኤቭሪቲንግ ንእስነትኩም ድዩ፣ ኣሕሊፍኩም ንጎይታ እትህብዎ ብመጠን ዘፍቀርኩሞ እዩ። ብሩኻት፣ ንጎይታ ዘለኩም ፍቕሪ ክዓቢ ትደልዩ እንተኾንኩም ናይ ግድን ክልተ ክትክተልዎ እንደለኩም ነገራት ኣለዋ። ንሰን ድማ ቀዳማይ ሕብረት ምስ መንፈስ ቅዱስ እዩ። ርኢኹም፣ ክሳብ ክንደይ ምስ መንፈስ ቅዱስ ሕብረት ንገብር እሱ እዩ ዝውስኖ። ክሳብ ክንደይ ንጎይታ ዘለና ፍቕሪ ዕምቆት ይኸይድ። መጽሓፍ ቅዱስ ከምዚ ኢሉ፣ ካልኣይ ቆሮንጦስ ምዕራፍ 13 ጥቕሲ 13፣ "ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽና ሕብረት መንፈስ ቅዱስን ምስ ኩላትኩም ይኹን።" ርኢኹም፣ ሕብረት መንፈስ ቅዱስ፣ ብጸሎት ምስ መንፈስ ቅዱስ ናይ ሕብረት ግዜ እንተ ደኣ ኣለኩም፣ ምስ መንፈስ ቅዱስ ብጸሎት ኩሉ ግዜ ሕብረት ትገብሩ እንተ ደኣ ኾንኩም፣ ንጎይታ ዘለኩም ፍቕሪ ዕምቆቱ ብጣዕሚ እንዳወሰኸ ክኸይድ እዩ። ፍቕሩ ዕምቆቱ ብዝወሰኸ መጠን ድማ ንዕኡ ናይ ምንባር ዓቕምኹም ከዓ እንዳገነነ ክኸይድ እዩ። ኣዚኹም ንዕኡ ክትነብሩ ክትጅምሩ ኢኹም። እቲ ካልኣይ ፍቕሪ ጎይታ ኣብ ህይወትና መመሊሱ ዘንድዶን ዘቃጻጽሎን ድማ ምስትንታን ቃል ኣምላኽ እዩ። ቃሉ ብዘስተንተንኩሞ መጠን እቲ ቃል ንናይ ክርስቶስ ፍቕሪ ኣብ ውሽጥና መመሊሱ ከንድዶ ክጅምር እዩ። መመሊሱ ከቃጻጽሎ ክጅምር እዩ። መመሊሱ ከዕብዮ ክጅምር እዩ። ሽዑ ብሓቂ ንጎይታ ምንባር ኣብ ህይወትኩም ክትርእይዎ ኢኹም። ቃሉ ኣስተንትኑ፣ ምስ መንፈሱ ሕብረት ግበሩ። ፍቕሪ ንጎይታ ኣብ ህይወትኩም ክውስኽ እዩ። ሽዑ ብሓቂ ንዕኡ ክትነብሩ ኢኹም። ንስኹም ብሉጻትን ክቡራትን ኢኹም። ሻሎም።